ስደት ንዓናን ኤርትራውያን ብፍላይ ድማን መንእስያትና ብርቱዕ ማሕበራውን ስነ ኣምራውን ብድሆታት ፈጢሩልና ኣሎ እዚ ኩነታት ንህይወት ብዙሓት ኣሕዋትናን ኣሓትናን ኣበላሽዩ ናብ ዘይተደለይ ጭንቀትን ተስፋ ምቁራጽን ከም እንኣቱ ገይሩና ይርከብ ነዚ ጉዳይና ብዕምቆት ክንምርምሮ ይግባእ ብድሆታት ስደት ኣብ ልዕልና ኣብ ኤርትራውያን ብፍላይ ኣብ መንእስያትና ስነ ኣምራዊ ጸቕጥታት ጉድኣት ስነ ኣምሮና ብዙሓት ካባና ኣብቲ ኣሰቃቂ ጉዕዞ ስደት ከቢድ ግፍዕታት ብኢድ ኣሰጋገርቲ ሰባት ምግፋዕ ማእሰርቲ ኣብ ሊብያን ካልኦት ቦታታትን ኣሕሊፍና እዚ ድማ ንነዊሕ እዋን ዝጽንሐ ስነ ኣእምራዊ ስንብራትን ቀጻሊ ጭንቀትን ኣስዒቡልና ይርከብ ዘይ ተረጋገጸ መጻኢና ጉዳይ መንበሪ ፍቃድና ንነዊሕ እዋን ስለ ዝጸንሕ ኣብ ቀጻሊ ፍርሕን ዘይ ተረጋግዐ ህይወትን ንነብር ኣለና እዚ ንመደባት ህይወትና ከም ትምህርቲ ስራሕ ወይ ምምስራት ስድራቤት ዓብይ ዕንቅፋት ኮይንና ኣሎ ጽምዋን ማሕበራዊ ምንጻልን ካብ ስድራቤትናን ፈተውትናን ብምርሓቅና ኣብ ሓድሽ ባህልን ቋንቋን ንበይንና ስለ ዝኾንና ጽምዋን ከቢድ ናፍቆትን ይስማዓና ኣሎ ጸቕጥታትና ካብ ስድራቤትና ኣብ ውሽጢ ሃገር ኤርትራ ዘለዉ ቤተሰብ ካባና ገንዘባዊ ሓገዝ ስለ ዝጽበዩ እዚ ጸቕጢ ናብ ዝያዳ ጭንቀት ይመርሓና መንነትናን ባህልናን ሓድሽ ባህሊ ንምልማድን ምስ ናይ ገዛእ ርእስና ባህልን መንነትን ንምውሃድን ንሽከር እዚ ድማ ናይ ኣብ መንጎ ምህላውን ዘይምህላውን ስምዒት ይሕድረልና ኣሎ ማሕበረ ቁጠባዊ ብድሆታትና ስእነት ስራሕን ድኽነትን ብሰንኪ ቋንቋ ዘይምህላው ናይ ስራሕ ልምድን መረጋገጺ ወረቃቅትን ብቑዕ ስራሕ ንምርካብ ንሽገር እዚ ድማ ናብ ድኽነትን ኣብ ካልኦት ምውካልን የብጽሐና ምዝመዛ ገለና ብትሑት ደሞዝ ኣብ ዘይግቡእ ናይ ስራሕ ኩነታት ክንሰርሕ ንግደድ ኣለና ዕንቅፋት ትምህርትና ብምቁራጽ ወይውን ምስክር ወረቃቅትና ኣብ ሃገራት ስደት ተቐባልነት ስለ ዘይረክብ ትምህርትና ንምቕጻል ንጽገም ኣለና ሓደጋታት ኣብ ጉዕዞና ኣብ በረኻታትን ባሕርታትን ዘጋጥመና ሞትን ስቃይን ብተደጋጊፍና ኣብ ኢድ ኣሰጋገርቲ ሰባት ምውዳቕና ከቢድ ሻቅሎት ይፈጥረልካ ማሕበራውን ባህላውን ብድሆታታ ፍልልያት ኣብ ማሕበረ ሰብና ኣብ ስደት ፖለቲካዊ ፍልልያት ካብ ኣብ ኤርትራ ዘሎ ይኹን ኣብ ደገ ናብ ማሕበራዊ ሰብና ኣብ ስደት ሰሪጹ ንሓድነትናን ምትሕጋዝናን ዕንቅፋት ኮይንና ይርከብ ኣድልዎን ጽልእን ኣብ ገለ ሃገራት ስደት ብሰንኪ ሕብሪ ቆርበትና ሃይማኖትና ወይ መበቆልና ኣድልዎን ጽልእን ይጋጥመና ምፍልላይ ስድራ ቤትና ነዊሕ ግዜ ምፍልላይ ስድራ ቤትና ንማሕበራዊ ርክባትና የዳኽሞ ኣሎ መፍትሒታት ብኸመይ ነዚ ኩሉ ብኸመይ ክንፈትሖ ንኽእል ኣብ ደረጃ ውልቀ ሰብና ኣእምራዊ ጥዕናና ምሕላው መጀመርታ ኣእምራዊ ጥዕናና ምሕላው ከድልየና ጸገም ከም ዘለና ምእማንን ሓገዝ ምሕታትን ካብ ክኢላታት ስነ ኣእምሮ ማሕበራዊ ኣማኸርቲ ካብዚኦም ምኽርታት ምሕታት ምዝውታር ኣካላዊ ምንቅስቃስ እኹል ድቃስ ጥዑም ኣመጋግባ ኣለታዊ ሓሳባት ንምግታእ ዝሕግዙና ሜላታት መፍላጥ ትምህርትን ክእለትን ምዕባይ ቋንቋ ናይቲ ንቕመጠሉ ሃገር ምምሃር ሞያዊ ስልጠናታት ምውሳድ ትምህርትና ምቕጻል ወይ ድማ ምጅማር እዚ ንስራሕ ዕድልናን ንውህደትናን
ሓጋዝ ይሕግዘና እዩ ኣወንታዊ መርበብ ምፍጣር ምስ ኣወንታዊ ሰባት ምሕዝነት ምግባር ኣብ ማሕበራዊ ንጥፈታት ምስታፍ ባህላዊ ርክብና ምጥንኻር ምስ ካልኦት ኤርትራውያን ምርኻብ ባህላዊ በዓላት ምኽባር እዚ ንመንነትናን ንስምዒት ምውሃድናን ይሕግዘና ተስፋ ዘይምቁራጽ ሸቶ ምውፃእ ፕላን ምግባር ንናእሽቱን ዓበይትን ሸቶታት ብምውፃእ በብቁሩብ ንምዕዋቶም ምስራሕ ኣብ ደረጃ ማሕበረሰብና ምትሕግጋዝናን ምድግጋፍናን ኤርትራዊ ማሕበረሰብና ኣብ ስደት ንሕድሕድና ዝተሓጋገዘሉ መድረኻት ምፍጣር ንኣብነት ንሓደስቲ መጻእቲ ምኽሪ ምሃብ ሓገዝ ኣብ ምድላይ ስራሕ ምኽርን ተመክሮ ምልዋጥን ቀዳሞት ስደተኛታት ንሓደስቲ ተመክሮኦም ምኽሮምን ከካፍሉ ይግባእ ማእከላት ባህልናን ትምህርትናን ቋንቋ ትግርኛ ንውሉዳትና ንደቅና ምምሃር ባህላዊ ንጥፈታት ምውዳብ ንቕሓተ ባህልና ምዕባይ ብዛዕባ ስነ ኣእምሮኣዊ ጸገማት ኣብ ማሕበረሰብና ግሉጽ ምዝራብን ነቶም ዝሳቀዩ ዘለዉ ሓገዝ ከም ዘለዎም ምርጋጽን ኣብ ደረጃ ትካላትን መንግስታትን ሃገራት መዕቆቢና ተዓቂብናሉ ንርከብ ሃገራት ቀሊል ናይ ሓገዝ ኣገልግሎታት መንግስታት እተን ንቕመጠለን ሃገራት ንዓና ንስደተኛታት ዝኸውን ናይ ስነ ኣእምሮ ሓገዝ ቋንቋ ትምህርቲ ሞያዊ ስልጠናታት ብዝቐለለ ክንረክብ ምግባር ምቅልጣፍ መስርሕ መንበሪ ፍቓድና ነዊሕ ምጽባይ ንባዕሉ ጸቕጢ ስለ ዝኾነ መስርሕና ምቅልጣፍ ኣገዳሲ ፖሊሲታት ውህደትና ንሕና ስደተኛታት ኣብ ማሕበረሰብ ክንወሃድ ዘኽእሉና ፖሊሲታት ምውፃእን ምትግባርን ምቅላስ ኣንጻር ኣድልዎን ጽልእን ኣብቲ ንነብረሉ ሃገራት እንተደኣ ከምዚ ስደተኛታት ዝጸልኡ ንዓኻ ዝንጽሉኻ እንተደኣ ኣለዎ ኮይኖም ንዖም ምቅላስ ምፍታሕ መሰረታዊ ምኽንያታት ስደትና ምኽንያት ስደትና እንታይ ምዃኑ ዝጠፍኣና ኣይመስለንን እዚ ዝነወሐን ዝኸበደን መፍትሒ ኮይኑ ኣብ ሃገርና ኤርትራ ሰላም ዴሞክራሲ ሰብኣዊ መሰላት ምኽባር ቁጠባዊ ዕድላት እንተዝህሉ ንሕና መንእስያት ሃገርና ገዲፍና ንኸይንስደድ መሓገዘና ነይሩ እዚ ድማ ሓበራዊ ጻዕርና ከም ኤርትራውያንን ደገፍ ዓለም ለኸ ማሕበረሰብን የድልየና መደምደምታ ትሕዝቶይ ስደት ንዓና ንመንእስያትና ከቢድ ጭንቀት የስዕበልና ኣሎ ካብዚ ንምግልጋል ውልቃዊ ጽንዓትና ማሕበረሰባዊ ምትሕጋዝና ከምኡውን ደገፍ ካብ ትካላት መንግስታትን ኣዝዩ ኣገዳሲ እዩ ኣእዳውና ኣጣሚርና መቕማጥ መፍትሒ ኣይኮነን ሓበራዊ ጻዕርናን ተስፋ ዘይምቁራጽናን ነዚ ቡድሆታት ንምስጋር ወሳኒ እዩ ንሕና መንእስያት ዓቕምና ብምፍላጥን ንዘለውና ዕድላት ብምጥቃምን ካብዚ ጭንቀት ክንወፅእ ንኽእል ኢና ናይ ሎሚ ትሕዝቶ ኣብዚ ወዲ ኣለኹ ኣብ ቀጻሊ ብሰላም ይራኽበና ንኹልና ሰሰና እዩ